ኤረትርያ ምነ ዲብ ሽብህ ሳህራ ለሀለያ ድወል እዲና ተ፣ ወእብሊ ዲብ እሊ ባካት እሊ ለዘልም ዝላም ምስለ ዲብ እዲነ ትትርኤ ለህሌት ሐፋነት ድዋሮ መትሐምራግ ጀው ላመ ዘልም ዝላም ዲብ ሕድድት ኢነት ወሕድድት ሰበት ተ፣ ለልትርኤ ጀፋፍ ምን ኦሮ ኢበዴ። እብ ፍንቱይ ዲብ እሊ ወክድ እሊ ዲብ ለበዝሐ ድዋራት እዲነ ወፍንቱይ ዲብ ለሐልፋይ ሐምስ ሰኖታት ለዘልመ ዝላም ምስለ ብዕድ ዶል ትትርኤ ሰኒ ወአማን ካሽፈት ወለተአፈሪህ ተ። እብሊ ለምን ለዐል ዘልም ዝላም ሐቆለ ሐደት ዲብ ዘሪእ ወዘርዕ ለትጀሬ ምድረት እግል ንትረሰዕ ኢንቀድር። ኮርፖሬሽን ዘራእትን ጥሪትን ኣብ ዘራእትን ጥሪትን ዝነጥፍ ኮይኑ፣ እቲ ቀንዲ ዕላምኡ ነቲ እናዓበየ ዝኸይድ ዘሎ ኣግሮ ኢንዳስትሪ ናይዚ ሃገር ጽባሕ ኣብቲ ዝለዓለ ደረጃ በጺሑ ንውሽጥን ንደገን ዝኣመተ ስራሕ እዩ ክሰርሕ። ስለዚ ዕላማ ናይዚ ኮርፖሬሽን እዚ ብዘመናዊ ቴክኖሎጂ ብፍልጠት ዝተዓጥቀ ሰብኣዊ ዓቕሚ ልዑል እታወታውነት ኣእቲኻ ንህዝብኻ መነባብሮ ንምምሕያሽ። ለበዝሐ ምጅተማዕ ኤረትርያ ለለአተርግዝ ዲብ ሐርስ ዝላም ፋኢደቱ ዲብ ትውሕድ እተ ትገይስ ዲቡ ለህሌት ወክድ፣ እብ ክምኩም ለገብእ ወራታት ሐርስ ጥዉር ወሳንዖት እተ ከምሰልሁመ አንሰሶት ትጅሃም ህሌና። ኮሚደረ፣ በርበረ፣ ሽጉርቲ፣ ኣታኽልቲ ኸዓ ተምሪ ኣለና። 6 ዓመት ዝገበረ ጽቡቕ ደረጃ እዩ ዘሎ። እቲ ካልእ ድንግል ስለ ዝኾነ እዚ ቦታ ብጣዕሚ ዝሃብካዮ ዝቕበል እዩ። ጽቡቕ እዩ እቲ መሬት። ምህርቲ እውን ገለ ሕጽረታት፣ ናይ ድሪፐር እውን ገለ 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 ሕጽረታት ኣለውና። ሓፈሻዊ ግን ጽቡቕ ዝኾነ ምህርቲ እዩ ዝኣክል ናይ ኤሌክትሪክ ዋሕስ እውን ስለ ዘለና ኣብ ዘተኣማምን ደረጃ እዩ። ብፍላይ ለብዘበን ብኤሌክትሪክ እውን ኢሎም ካልእ ዘጠራጥር ምኽንያት የለን። እቶም ገለ ገለ ሕጽረታት ኣለዉ፣ ከም ድሪፐራት መስመራት ዘይኣትዎ ኣሎ። እሱ እንድሕር ተማሂሉ ነዚ ፋብሪካ እዚ ስጋብ 1000 ሄክታር ኮሚደረ ከነልምዕ ንኽእል ኢና። እግል እሊ ወራት እሊ ለተትመቃረ ጀህት እግል ተህሌ ዎሮ ምነ ልሸቀ እግሉ ለሀላ ወለዐለ ወራት ቱ። ራታት እስትራትጅየት እንዴ ትየመመት መአሰሳት ሐርስ ወንዋይ ተአሰሰያ። ክል ዶል ቴኒ ለፈርሀት ተህንጦጥል እቱ ለዐለት ሐርስ ሰበት ቱ እግል ብዕዳም መታኬት እግል ኢንግባእ ድራርና ምን አፌትና እግል ንእሬ እግል ንቅደር ቅሩብ ሰኔት ህሌና። ማይካ አመሮት ምን እተይ ሐቴ ኢነት ዲብ ሰለስ ወአርበዕ ወክድ እተይ እግል ለህሌ እግልከ ከዲም፣ ደማነት ነብራ እግል ትትመርዴ፣ አምዒትና እንደ ሰደድና እተ ካድምና አምዕል ወላሊ ነአወቅድ ለህሌነ ኢን። እሊ ገብእ ለህለ ወራታት ዐማር እብ ሕኩመት እበነ ለገብእ እንዴ ኢገብእ፣ አፍራድ፣ ምጅተማዕ ወሸዐብ እብ ግዕባቡ ዲብ ሀወኖት አስዋቅ እት አከዶት ደማነት ነብራ ዲብ ወጀዶት ናይለ ምጅተማዕ ኤረትርያ ለልሐዝዮ ጠለባት ፍሩር ህለ። ፋብሪካ ፓናቶም 2008 እዩ ጀሚሩ። ክጅምር ከሎ ከዓኒ ናይ ደገ መሻርክቲ ነይሮም፣ ዳካቴል ዝበሃሉ። ምስቲ መንግስቲ ሸር ነይርዎም ማለት እዩ። ብዝኾነ ግን እቲ መንግስቲ ብዝፈልጦ ኩነታት፣ እቶም ሰባት እዚኣቶም ኣብ መንጎ ገዲፎሞ ከይዶም። ከም ዕላማ እቲ ፋብሪካ ምፍራይ ሳልሳን ባናናን እዩ ነይሩ። እዚ ከዓኒ ኣብ ፊስቶ ተዓሺጉ ንደገ ክኸይድ ማለት እዩ። ከምኡ እዩ ነይሩ። ግን ኣብ መንጎ ስለ ዝተቋረጸ፣ እቲ ምፍራይ ናይ ፊስቶ ናብ ታኒካ ዝቕየረሉ መንገዲ ተሓሲቡ፣ ማሽን ናይ ታኒካ ከም ትኣቱ ተገይሩ ማለት እዩ። ድሕሪኡ እቲ ስራሕ ብናይ ታኒካ ከም ዝቕጽል ተገይሩ ማለት እዩ። ኣብዚ እቲ ህዝቢ ብኡ መጠን ኣብ ኩሉ ማለት እዩ ፍልጠቱ ብምዕባይ ናይ ምዕያይ ተኽእሎታት ባይታ ንምፍጣር እዚ ሕጂ ምስ ናይ ውሽጥን ናይ ደገን ሽርክነት ብምፍጣር ኣብቲ ዝለዓለ ደረጃ ንምብጻሕ፣ ስለዚ መነባብሮ ናይ ህዝቢ ንምርግጋእ ጽሬቱ ብዝሓለወ መንገዲ ሓደ ካብቲ ቀንዲ ተልእኾታት እቲ ንሰደድ ዝኣመተ ኸኣ ልክዕ ልዑል ተጠላብነት ዘለዎ ቀረባት ኣቕሪብካ ውሕስነት መግቢ ምርግጋእ ጥራሕ ዘይኮነ፣ ኮነ ውሕስነት መግቢ ልዑል ዝኾነ ቁጠባዊ ዕብየት ንምርኣይ ዝዓለመ እዩ። ሕኩመት ኤረትርየ እብ ኩሉ እንክራተ ሀገድ ይእንተ ዐማር ወብና ለተሐዛዐት ክምሰል ከበተ ሰልፍ ኩሉ ለትበገሰ ዲዩ ወክም ዔማት እስትራትጅየት ተጠውር ወስን መንበሮ መዋጥኒን ለተሐስቦ ጋር ምን ለህሌ እግል ኩሉ አክል ሕድ እምበል ለገብአ ልግበእ ፈናታይ ምን ግራዩ እግል ልደረር ግራሁ ሳክበት ዲእንተ እግል ሊጊስ ወእግል ለብጻሕ ጅናዬ ምን ልደረር እንዴ ኢልብል ክም ሕዝየቱ ወቀድረቱ እግል ለአትርብ ወእግል ለአግሪህ ለብሑዳም ትጃር እንዴ ትመለካ እት አስዓር ወድበ ለዐለው ንየቶም ወምራዶም ለለሐዝወ እንዴ ተርፋ እብ ስዊት ገበይ እግል ልትወዘዕ ቃድር ህላ። ለትመጽእ አተሉ ዲብ በርናምጅ ህድግ እብ ሰበት ዕጨይ ሴሰማን መናፍዑ መደረቱ። ምስል በዐል መዝ ዕጨይ ወሐይዋን ከደን አሰይድ አብርሃ ገርዘ ለአዳለ በርናምጅ እግል ንቀድም እግልኩም ቱ። መታብዐትኩም ኢትትፈንቴና። ጸዓት ካብ ፋንኮ እዩ። ፋንኮ ንሙሉእ ኣብ እዚ ከባቢ ዘሎ ሕርሻታት ኩሉ ካብ ፋንኮ እዩ። እታ ዓበይቲ ጀነሬተራት ኣለዋ። ለይትን ቀትርን ኣሎ እቲ ናይ ኤሌክትሪክ ዋሕስ ተረጋጊጹ ክንብል ከለና ንኩለን ኣብ ከባቢና ዘለዋ ጥራይ ነዚ ሕርሻና ዘይኮነስ፣ ተሰነይ፣ ኣብ ከሰነይ ዘለዋን ከባቢኣን ዘለዋ ብምሉኡ በዚ ኤሌክትሪክ እዚ ይጥቀም። ኤሌክትሪክ ኣብ ዘተኣማምን ደረጃ ኢና ዘለና። ብኤሌክትሪክ ዋላ ሓንቲ ጸገም የለን። ናይ ዲናሞታት እውን ጸገም የለን። ሕጂ ከም ስታይ ክብሎ ዝኽእል ኣነ ዝተረፈና ነገራት ገለገለ ኣሎ። ምስዚ ስፍሓት መሬት ብምሉኡ ኩሉ፣ ብምሉኡ ትሕተ ቅርጺ ኣይተዋደደን ኣሎ። ገለገለ ሕጽረታት ኣሎ። ንሱ እንድሕር ተማሊኡ ግን ዋላ ሓንቲ ሽግር ዝበሃል ዝኣክል ማይ ኣለና። ዋሕስ ማይ ኣረጋጊጽና ኢና። ዝኣክል ማይ ስለ ዘሎ እዚ ናይ ትሕተ ቅርጺ እንድሕር ኣማሊእና ሽግር ዝበሃል ነገር የለን። እት ብንየት ተሕትየት ከዛናት ወረህያታት ለዐቤት ባጀት አው ማልየት እንዴ የመመት ከድመት ወከድም ህሌት። እምበል እሊ ለሐንቴ ምድር ለሀላ ማይ እግል ረዘቆት ሸዐብ ወደረሰ እግል አሸርዐት እሸቅየት አክረት ዲብ ዊደት ዲብ ሐንቴ ምድር ለሀላ ማይ እግል ረዘቆት ነሐሮም እንዴ ኢጣምዖ ከድመ ህለው። እብለ ራትዐት እስትራትጅየት ለዲብ ወክድ ሕርየት ወግራሁ ለዐላ አስዋቅ ኤረትርያ ሰማስራ ወገንጀር ቱጃር እንዴ ገብአ ለፈሬ ወለ ለሐርስ እግል ልትደረር እቱ ለኢቀድር ወክድ ባጽሓም ዐልነ። ምናተ ሕኩመት እግል እሊ እግል ተአርቴዕ እት አቅሊም ጋሽ ባርከ ገብእ ለሀለ ወራታት ዐማር ሀደፉ አስዋቅ እግል ሀወኖት ቱ። ሓደ እቲ ኬሚካላዊ ትሕዝትኡ ማለት እዩ። ኬሚካላዊ ትሕዝትኡ እኹል፣ ካብቲ ግራት ጀሚርካ ወይ ከዓ ካብቲ ዝበቆሎ ጀሚርካ ስጋዕ እቲ መፂእዎ ዘሎ ፅሬቱን ኩነታቱን ንረጋግፅ። ኣብቲ ባዮሎጂካል ኩነታቱ ከዓ ብዛዕባ ሞልድ ወይ እቶም ማይክሮ ኦርጋኒዝምስ ኣለዎ ዶ የብሉን ከዓ እሱ ከዓ ንፍትሾ ማለት እዩ። ለንዳል መሪር ካተራ ወዲብ ደንጎበ ሕርየቱ ለአከደ ገቢል ኤርትርያ ግረ ሕርየት ለደቀበ ወቀይ ልትጸበሮ ክምሰል ሀለ ሕርየት ባና እንዴ ኢልገቢእ ስዱድ ወመዓጸም ለልሐዜ ወራት ለተሐዝዮ ክምሰል ሀላ አክል ሕድ ልብሉ ይዐለ። እብሊ እት ሕኩመት ኤረትርያ ምን ጽባብሓ ምነ ምህም ከደማት እጅትማዕየት ሕሩም ለዐለ ገቢል ካፊ ከደማት እግል ልርከብ፣ ነዲፍ ማይ እግል ልስቴ፣ ምን አክያሩ እግል ልትደረር፣ ንኡሽ ወዐቢድ ዐማር እግል ልትፈረር ለአንበተ። እግል ምን ንዳል ግድላ ስላሕ፣ ምን ንዳል ዐማር ወብና ክምሰል ልትደቀብ ኩሉ እንዴ ትከምከመ እግል ልትበገስ ዲቡ ለትሐረ። ኣነ ደቀይ ዕብየሉ 10 ዓመተይ ገይረ ደቀይ ዕብየሉ ኣለኹ። ሸውዓተ ቆለውዕ ኣለውኒ ደቀይ ዕብየሉ። ንኣሽቱ እየ ሒዘዮም ኣትየ 2003። በርናምጅ ሄራር። እት ብንየት መቅደረት አዳም ገብእ ለሀለ ርሒብ ወፋይሕ እስትስማር ለታይን፣ ብንየት ተሕትየት ሐርስ ለመድ ወጥዉር እንደ ትሼበ ለደንክ፣ ብሩር ወመዳይን ምስል ለጣይም፣ ምን ተጃርብ እግል ትትበገስ ለተአትናይት ፍገሪት ለቡ በርናምጅ ሄራር፣ እት ደማነት ነብራ እብ ኩሉ ጅንሱ ገብእ ለሀለ ጅህድ እንዳ ቆራ ለሸርሕ ወለበርብር በርናምጅ ቱ። መሻረከት ገቢል እት አድመኖት ክምኩም ወቀይ ዐማር እምበል እት በርናምጅ ሄራር አካን አለቡ። ታብዑና ኩል ዶል አትሉት እት ክልኤ ሳምን እት ኤሪ ቲቪ። ሕውዳም ምን ምሕና ለኢልትገልዘ መግዘም ለገልዴና፣ አዜማ ራሕየት እግል ንምደድ እብላ፣ እግለ እመልክ እብ እራደት ወንየት ምን ንትበገስ እግል ነዐውቀ ክምሰል እንቀድር ገቢል ኩሉ እንደ ፈሀማ ወትነዘማ እብ ሕበር ሐሶሰ እግሉ። ለእት ሕዱድ ኢን ወወክድ ለበጽሐናሁ ሄራር፣ እግለ ንተምነዩ ጥሙሕ ለለአክድ ምንመ ኢኮን፣ መሳፈት ሰኔት ሂሩራም ክምሰል ህሌነ ለለአክድ ቱ። እግል ምብዕንታትና እንዴ ኢነአቀምት፣ እብ ዕንታትለ ምን ረዪም ለልርኡና ዶል እንርእዮ፣ ዝያድ ለብዕዳም ጋይሳም ክምሰል ህሌነ እግል ልትመረደ እግል ነቀድር። እሊ ወራት እሌ ምን ወቀይነ እግል ነዓርፍ እንዴ ኢገብእ፣ ወራታትና ወመዓጸምና እብ ዕጹፍ እግል ንወስክ፣ ገቢልና ምን ድብር እግል ንባሌሕ ምርወት ለለአደቅብ ቱ። ስለዚ እቲ ሻምብቆታት ናይ ማይ ዝሕዞ ዋጋ ማእለያ የብሉን። እቲ ናይ ኢሪጌሽን ሲስተም ዝሕዞ ዋጋ እውን ማእለያ የብሉን። ብማስ ተሪኢኻ ኣዝዩ ከቢድ እዩ። ስለዚ ነዚኦም ብድሆታት እዚኦም ሓሊፍካ ድሕሪኡ እንታይ ከድልየካ እዩ? ኣግሮ ኢንዳስትሪ ንውሽጢ ሃገር ተጠቐመሉ፣ ንስደት ተጠቐመሉ ክምስራሕ ክኽእል ኣለዎ። ንኣብነት ኮሚደረ ማይ እያ። ኮሚደረ ኣብ ባርካ ካብተን ዲጋታት ናብዘን ከተማታት እንድሕር ደኣ ወሲድካ ክሸጠም ኮንካ፣ ክንደይ ዝኣክል ኮሚደረ ክበላሸወካ? ክንደይ ኢኸ ክጸንሕ ኮሚደረ? ወቕታዊ እዩ። ስለዚ እንታይ ክትገብር ኣለካ? ኣብ ሳልሳ ቀይርካ፣ ኣብ ታኒካ ዓሽግካ፣ ኣብ ዝኾነ እዋን ከም ትጥቀመሉ ክትገብር ክትክእል ኣለካ። ኬዋ ሸዐብ እብ ሕበር እንደ ትከምከመ ሀደፉ እግል ለሐቅቅ ለልትነፈዕ እቡ ብስር ወዔማት ቅወት ኬር ዎሮ ምነ ገባይል ለልትቀየሶ ብዕስ ዐቦት ወመትቀዳም ምጅተመዓት ቱ። ለካልእ ገቢል ምን ድንግሲስ ወመትባጣር እግል ትካብ ብዕዳም እግል ልንጌ፣ እግል ዐውቄ ወምን ኬሩ እግል ልትደረር፣ ምን ክስሔ ኤፋን ወክና እግል ልንጌ ወእብሊ ዑፉይ ለለአደምዕ ወለለአወቄ ምጅተማዕ እግል ለህሌ ለለቀድር አግቡይ ቱ። ደመይ። ካብ 2016 ጀሚርና፣ 2017 ሕጂ እውን ልክዕ ብኸምኡ ከይድ ኣሎ። እዚ እንታይ እዩ? ናይ 250 ግራም ኮይኑ፣ እቲ ዝነኣሰ ማለት እዩ። ብቐጥታ ኣብ ውሽጢ ሃገርን ንደገን ዝኸደሉ፣ ሰደድ ዝኸደሉ መንገዲ። ዝያዳ እቲ ምንኣሱ ዝተመርጸሉ ከኣኒ ህዝብና ዓቕሙ ብዓቕሙ ክገዝኦ መታን ኣብ ዕዳጋታት ወሪዱ ብዓቕሙ ክገዝኦ ተባሂሉ እዩ። ናይ 450 ግራም፣ ናይ 650፣ ናይ 850 እውን ዝያዳ ምስ ምዕባለ፣ ምስ ኣብ ቀጻሊ ዝሕተመሉ መንገዲ ኣሎ ማለት እዩ። ኬዋ ሸዐብ እብ ሕበር እንደ ትካምከመ ሀደፉ እግል ለሐቅቅ ለልትነፈዕ እቡ ብስር ወዔማት ቅወት ኬር ዎሮ ምነ ገባይል ለልትቀየሶ ብዕስ ዐቦት ወመትቀዳም ሙጅተመዓት ቱ። ለካልእ ገቢል ምን ድንግሲስ ወመትባጣር እግል ትካብ ብዕዳም እግል ልንጌ እግል ዐውቄ ወምን ኬሩ እግል ልደረር ምን ክስሔ ኤፋን ወክና እግል ልንጌ ወእብሊ ዑፉይ ለለአደምዕ ወለለአዋቄ ሙጅተመዕ እግል ለህሌ ለለቀድር አግቡይ ቱ። ኮርፖሬሽን ዘራእትን ጥሪትን ኤርትራ ብቁጽሪ ኣዋጅ 170/2012 ዝቖመ ኮይኑ፣ እተን ኣቐዲመን ኣግሮ ኢንዳስትሪ፣ ሳዋ ኣፊምበል ኣግሮ ኢንዳስትሪ ዝበሃል ዝነበረ፣ ካልእ ኮርፖሬሽን ጥሪት፣ ካልኦት እውን ሓደስቲ ንኣሽቱ ፕሮጀክትታት፣ ነዚአን ጠርኒፉ እዩ ተበጊሱ። ለአማን እለ ሰበት ተህዬ ሐሽምት መጅሙዓት ስካን ቀርያት ወለመስሎም አንፋር ምስል እግል ልትሐየቦ ወብሕበር ቅወት እንደ ከልቀዎ ሀደፎም እግል ለሐቅቆ እሽቅል ወኬወ ሕበር እግል መናፍዕ ሕበር ልትፈረሮ። ረዪም እንደ እንገይስ ኬወ ዲብ ዐድነ ወሕሽሞታቱ ምን ዘበን ቅዱም ለጸንሐ ወእስክ እላመ ሸዐብነ ሕበር እንደ ሸቃ መታክሎ ወተሐድያቱ ጋብህ እቡ ለሀለ ብስር እት እንቱ ልትከደም እቡ ህላ። እሊ እብ ኬወ ፊራሮ ዋርሳይ ከአሎ ለትከደመ ረሀያታት ህዬ ፍገሪቱ ዮም ምን ቅሩብ ንርኢ ሀሌና። ብባዮሎጂ፣ ኣፕላይድ ባዮሎጂ ካብ ዩኒቨርሲቲ ኣስመራ ተመሪቐ ማለት እዩ። ስለዚ ኣብዚኣ ቦታ እዚኣ ዝሰርሓላ ዘለኹ ከዓ ኳሊቲ ኮንትሮል ኮይነ፣ ናይ ሕጂ ኣብዚኣ እታ ሜን ኦብጀክቲቭ ናይዛ ክፍሊ ላቦራቶሪ ትበሃል፣ እቲ ዘሎ ንምስርሖ ዘለና ኮሚደረ ናቱ ብቕዓት ናይቲ ኮሚደረ ንምርግጋጽ። እብሊ መሽረዕ ሐርስ ወንዋይ ኤረትርያ እግል ኩለን እለን ጻብጠን ለሀለ አርድ ሐርስ እንደ አትመቃርሐ ለልትሰናዕ ዲብ ሰኔዕ ወባሁ ዲብ ሱቅ ለልትከረ ዲብ ከሬ ወለአዘቤ ለወድዮ ለሀለ ጅህድ ዎሮ ምን እሊ ቱ። መስነዕ አለቡ ዎሮ ምነ ዲብ እሊ ባካት እሊ ገብእ ለሀለ ጅህድ ወመዐጸም ዲብ ገብእ ዲብ ሰንዖ ሳልሰት ወዲብ ሀወኖት አስዋቅ መጅሁዱ እብ ቀለ ቀለ ኢልትርኤ። ማይ ዓቂብካ ኣብ ምንታይ መዓላ ኢኻ ክተውዕሎ? ማይ ምዕቃብ ሓደ ዓቢ ነገር እዩ። ኮይኑ ነዚ ማይ እዚ ናብ መዓላ ክተውዕሎ ኸኣ ካልእ ብድሆ እዩ። ናብ ዝስተ ጽሩይ ማይ ክተውዕል ኢኻ፣ ንኻልእ ዘቤታዊ መዓላታት ዝተፈላለየ ነገር ክተውዕል ኢኻ። ብቐንዱ ንውሕስነት መግቢ ምርግጋእ ቀዳምነት ሰፋሕቲ ሕርሻታት ንምትእትታው ኢኻ ክትጽዕር ዘለካ። መንግስቲ ኤርትራ እቲ ዝለዓለ ዝገበሮ ከኣ እዚ። እዚኦም ሕርሻታት እዚኣቶም እንታይ እዮም ዝጠልቡኻ? ምድላው ናይ መሬት ክትገብር ኢኻ፣ ምድልዳል መሬት። ነቲ ተዓቀበ ማይ ናብቲ ዘደላደልካዮ መሬት ብኸመይ መንገዲ ኢኻ ክትጥቀመሉ? እዚ እቲ ዓቢ ብድሆ። ፍንቱይ እሊ ማስናዕ እሊ እግለ ዲብለ ባካት ለነብር ገቢል ካርቁ ለህለ መርህዮ ወፍረሽ ሽቅል እግለ እደ ብዕዳም ለአቃምቶ ለዐለው እንደ ሸቀው እግል ልእተው ምን ለሀበቶም እግል ልደረሮ አቅደረዮም። እሊ ሌጠ እንዴ ገብእ እለ መአሰሰት እለ እግል ዐባይ አስዋቅ ካልቁ ለሀለ መርህዮ እብ ቀላል ኢልትርኤ። እት እዋን ዓያድ ምን ቅያስ ወለዐል እብ ቀላል ልትቀረብ ለኢዐለ ንዋይ እት መአሰሳት ወዲብ ውዛራት እግል ሸቃለ ሕኩመት ወእግል ድህርት መንበረት ለቦም መጆብ ሰዳይት ጋብእ እግሎም ህለ። ዲብ አለቡል ሀሌኮ ወተማም ሽቅል እለ ሳልስ ዓመቼ ተ 3 ሰነት ወዴኮ እንደ ሸቄና ቤትና ነአቴ ህሌና። ሕራይ፣ መጀመርያ ኣነ እውን ከመስግነኩም ፈቱ። ቀጺለ እዚ ፋብሪካ ፓናቶም 2008 እዩ ጀሚሩ። ክጅምር ከሎ ከዓኒ ናይ ደገ መሻርክቲ ነይሮም፣ ዳካቴል ዝበሃሉ። ምስቲ መንግስቲ ሸር ነይርዎም ማለት እዩ። ብዝኾነ ግን እቲ መንግስቲ ብዝፈልጦ ኩነታት፣ እቶም ሰባት እዚኣቶም ኣብ መንጎ ገዲፎሞ ከይዶም። ከም ዕላማ እቲ ፋብሪካ ምፍራይ ሳልሳን ባናናን እዩ ነይሩ። እዚ ከዓኒ ኣብ ፊስቶ ተዓሺጉ ንደገ ክኸይድ ማለት እዩ። ከምኡ እዩ ነይሩ፣ ግን ኣብ መንጎ ስለ ዝተቋረጸ፣ እቲ ምፍራይ ናይ ፊስቶ ናብ ታኒካ ዝቕየረሉ መንገዲ ተሓሲቡ፣ ማሽን ናይ ታኒካ ከም ትኣቱ ተገይሩ ማለት እዩ። ብድሕሪኡ እቲ ስራሕ ብናይ ታኒካ ከም ዝቕጽል ተገይሩ ማለት እዩ። ሕጂ እውን ንሱ እዩ ዝቕጽል ዘሎ። ዳርጋ ካብ 2016 ጀሚርና፣ 2017 ሕጂ እውን ልክዕ ብኸምኡ ከይድ ኣሎ። እዚ እንታይ እዩ? ናይ 250 ግራም ኮይኑ፣ እቲ ዝነኣሰ ማለት እዩ። ብቐጥታ ኣብ ውሽጢ ሃገርን ንደገን ዝኸደሉ፣ ሰደድ ዝኸደሉ መንገዲ። ብዝያዳ እቲ ምንኣሱ ዝተመርጸሉ ከዓኒ ህዝብና ዓቕሙ ብዓቕሙ ክገዝኦ መታን ኣብ ዕዳጋታት ወሪዱ ብዓቕሙ ክገዝኦ ተባሂሉ እዩ። ናይ 450 ግራም፣ ናይ 650፣ ናይ 850 እውን ብዝያዳ ምስ ምዕባለ፣ ምስ ኣብ ቀጻሊ ዝሕተመሉ መንገዲ ኣሎ ማለት እዩ። ካልእ፣ ነዚ ሳልሳ እዚ ንምፍራይ፣ ኣባላት ናይዚ ኮርፖሬሽን ጥሪትን ዘራእትን ክኢላታት፣ ሓጋገዝቲ፣ ምስኡ እውን ሰራሕተኛታት፣ ሲቪል ሰራሕተኛታት ኣለዉ። ሞያውያን ካብ ዓዲ ሃሎ ተመሪቖም ዝመጹ ኣለዉ። እተን ሲቪል ሰራሕተኛታት ኣብ ኣለቡ ዝቕመጣ ኮይነን፣ ካብ ዝተፈላለየ ብሄራት ናይ ኤርትራ ኣብዚ ስራሕ ይሰርሓ ማለት እዩ። እዋ፣ ከም ሓቂ ክትሪኦ ከለኻ፣ እዚ ኣብዚ ፋብሪካ ዝካየድ ስራሕ፣ እቶም ኣባላት ይኹኑ እቶም ሰራሕተኛታት ብተገዳስነት ነቲ ስራሕ ንምዕዋት፣ ልክዕ ከም ናቶም ሪኦም ነቲ ስራሕ ንምዕዋት ናይ ብሓቂ ለይትን መዓልትን ከይዕረፉ እዮም ዝሰርሑ። ዝተኻእለ መጠን መቸም እቲ ፋብሪካ በቲ ዝመጾ ዘሎ መጠን ኮሚደረ ካብተን ሕርሻታት ነዚ ዝያዳ ብዘይ ዝኾነ ይኹን ጸገም ኣብ ታኒካ ተሓቲሙ፣ ኣብቲ ዝድለ መዓላ ከም ዝውዕል፣ ኣብ ጻዕርን ኣብ ቃልስን ይርከቡ። እሊ ሽቁይ ለሀለ መሳኔዕ ወመዛሬዕ እግለ ስካን ለባካት ለገብእ እተይ ወሽቅል ለከልቅ እንዴ ኢገብእ፣ ንዋዮም ምን ቅሩብ ሰዕር እግል ልርከብ ምን ኩሉ መካስብ ራክባም ህለው። ማል እብ የውየት ልትከየድ ለዐለ ድዋራት ዮም እብ አክደር ወፈዋኪህ ጀመም ዲብ ልብል ዶል ትርእዮ፣ ደሚርከ ልትረያሕ ወጋንከ ሰክብ። ሐቆ ተዕበት ፍሬከ ልትረከብ ክምሰልቱ ሸክ ኢለሀሌ እግልከ። ቀደም ሽቅየት እሊ ረሀያታት ወከዛናት ስካን አሰር ለቀጥረት ቅጥረት ዲብ ለአንጎጉ ረዪም እንዴ ጌሰው ሰቱ ወሰብኡመ ምስሉ ልሄር ለዐላ። እብ ሰበብ ሪም ማይ ህዬ ንዋይ ወአዳም ምስል በደ ነብራ። እለ አዜ ዲብ ለትፈናተ ድዋራት ልትበነ ለሀለ ከዛናት ወረሀያታት ገቢል አስክ ሰለስ ኢነት እተይ እግል ለአቴ፣ ፈህም ጀራዲን እግል ልዕቤ ወለትጠወር ለሰደ ክምሰልቱ፣ ዲብ አለቡ ወድዋራቱ ገብእ ለሀላ ወራታት ዐማር ሐርስ መሰል ናዩ ቱ። ፍክረት ለሰልፋይ ሽክረት ሰለስ። ፍክረት ለሰልፋይ ሽከረት ወቀይተ። ንየት እንደ ወዴካ እግል ገቢል ሐል ዳይም እግል ተምጽእ ሐቆ ተዐንደቅካ፣ መሰለት ሜዛንየት ዲብ ቀደሜካ ክምሰል ትበጥር አኪድ ቱ። ምናተ እሊ፣ ምነ ርክብት ምኑ ለህሌት ተጅርበት ወኬን፣ እብ እደ ካርጅ ምን ልሸቄ አክልኢ መላይን ሰርፍ ካርጅ ወአብዴነ ዐልነ። እብሊ ቴ ለትረከበት ዲብ ለተአስትህላ እብ ትድበር ወራትዐት ገበይ እግል ነአውዕላ ቃድራም ለህሌነ። ብዝሓት ድወል አፍሪቅያ ንኢሽመ ትግባእ እብ ብዕዳም እግል ልትከደም መትቀሳበን ወሐሪሀን ገቢል አፍሪቅያ ምን አክያሩ እግል ልትሐረም ወመተቅብላይ እደ ብዕዳም እግል ልግባእ ጅግሔ ወለኢለአደምዕ እግል ልግባእ አቅዱር ህለ። ኣባና ጥራሕ ዘይኮነ፣ ሎም ኣብ ዓለምና እንተሪእኻ እቲ ኩነታት ኣየር እንዳተቐየረ እዩ ዝኸይድ ዘሎ። ሕጂ ካብ ክረምቲ ጥራሕ ተጸቢኻ ናይ ብሓቂ፣ እኹል ዝኾነ ዘራእቲ ንኹሉ ዝዓለመ ክትረክብ ዝከኣል ኣይኮነን። መንግስቲ ኤርትራ ካብ ናጽነት እቱ ምስ በልና ጀሚሩ ብዝለዓለ ደረጃ ኣብ ምዕቃብ ማይ ዘካየዶ ወፍሪ ቀሊል ነገር ኣይኮነን። ንሕናስ ኣብ ሓውሲ ምድረ በዳ ኢና ዘለና። ማይ ኩሉ እዩ። ማይ እንድሕር ሒዝካ ብዓብዩ ዝስተ ጽሩይ ማይ የድልየካ። ጥሪት ማይ ይደሊ፣ ሕርሻ ማይ ይደሊ። ኩሉ ተካይዶ ኣግሮ ኢንዳስትሪ ምስኡ ተኣሳሲሩ ዝኸይድ ከዓ ብዘይ ማይ ኣይኮነን ዝነብር። ስለዚ ማይ ኩሉ እዩ። ክትህሉ ማይ ክህሉ ኣለዎ። ክትገብር ተኾይንካ ዝኾነ ነገር ከዓ ማይ ክተውሕስ ክትክእል ኣለካ። እሊ ፈድል ሽባን ኤረትርያ ወድወ ለህለው ጅህድ ልእሉ ሻቅያም ለህለው ረሀያታት፣ ከዛናት ወብዕድ መአሰሳት ከደማት እጅትማዕያት እተ ክምሰሌሁመ ዲብ እሊ ድዋራት እሊ ፈረ ለሀላ ጀራዲን፣ ኩዳር፣ ንዋይ ወብዕድ ገቢል ኤረትርያ ለአርፈዐዮም ተ አማነት ወመስኡልየት ዲብ አካነ ክምሰል ህሌት ለአመርዴና። ማይ ምንዲ ኢለህሌ ዓመተን ዲብ እለ እዲነ ለለሀለ መክሉቅ ወኢትርአ ወኢትከለቀ። ለገብአት ትግበእ ዐቦት አሳሰ ሰልፍ ኩሉ እት ማይ ልትበኔ። ማይ ኩሉ ቱ፣ ማይ ሐያት ቱ፣ ማይ ለልትመጣወሮ ለአለቡ ናይ እለ እነብር ዲበ ለህሌነ እዲነ ለዐበ ርዝቅ ወታክያታት ቱ። ማይ አብርሐት ኩሉ መክሉቅ ሰበት ገአ፣ ዲብ ተጥዊር ወድ ሚን አድም ምን ሐረስ እሊ እንዴ አንበትከ፣ አስክ መዋሰላት ወዔማት ከረበት ለዐቤት ግዴት ለቡ ወእብ ገበይ ቀላል እግል ንርከቡ ለእንቀድር ህያብ ቱ። እሊ ትረከበ እንዴ እንቤ ዲብ ለኢነፍዕ ጋራት እግል ንትነፈዕ እቡ ህዬ ኢለአስትህል። እዚ ሕርሻ እዚ ካብ ዝምስረት ነዊሕ ገይሩ ዘሎ። ሓፈሻዊ ስፍሓቱ ክሳብ 2000 ሄክታር ኣለና። ኣብዚ ኣብ ፋንኮን ክሳብ 700 ሄክታር ኣቢሉ ስፍሓት ኣሎ። ሕጂ ዝጅምር ዘሎ እሱ፣ እዚ ግን ነዊሕ ዝገብረ እዩ። ሓፈሻዊ እዚ ሕርሻ ፌስኮ፣ ዕዳጋታት ምርግጋእ፣ ብዓቢኡ ኸኣ ኮሚደረ ነዚ ፋብሪካ ዝኸውን ኣብ ኣለቡ ተተኪኑ ዘሎ ትካል ኣብ ወርሒ 3 ንዕኡ፣ እቲ ምህርቲ ብግቡእ ካብዚ ብህዝቢ ዝተወደበ እዩ። ሰለስተ ዓድታት ኣለዋ ናብዚ ኣብ ስራሕ ምሳና ዝነጥፋ፣ ኣለቡ፣ ፌስኮ፣ ፋንኮ። እዚኦም ካብ መጀመርያ ክሳብ መጨረሻ እቲ ህዝቢ ብእኽሊ እዩ ዝሰርሕ። ኣዝዩ እቲ ህዝቢ ሰበኽ ሰጋማዊ መነባብሮ እዩ ነይሩ። ኣብዚ እዋን እዚ ግን መሊኾም እዮም እቲ ስራሕ። ኩሉ እቲ ስራሕ ብኣኣቶም እዩ ዝካየድ። ኣባላት ካብዚ ቤት ትምህርትታት ዝተመረቑ ካብዚ ኮሌጃት ማለት እዩ፣ ብኩሉ ዓይነት ትምህርቲ ኢንጂነርን ኣለውና፣ ኣግሮኖሚ፣ ስነ እንስሳ፣ ድራብሊኮ፣ ናይ ቀደም ምሳና ዝፀንሑ ኣባላት እውን ኣለዉ። እዚ ስራሕ ብፍላይ እዞም ሞያውያን፣ ብትምህርቲ ዝበሰሉ እዮም። ነቲ ስራሕ እውን ብግቡእ እዮም ዝመልኩ። ምስቶም ኣብኡ ዝነበሩ ኣባላት፣ ዕዉት ኢና ክንብሎ ንኽእል እዚ ስራሕ። ዳመይ።